መላእ ዓለም እትርከቡ ፍቑራትን ክቡራትን ተኸታተልቲ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ብኹሉ ሰላም ክትህልዉ ናይ ወትሩ ጸሎትናን ትምኒትናን እዩ። ኣብ ዝሓለፈ ነቶም ናይ 12 ቤተ ክርስቲያናት ኣብ ስዊስ ዘለዉ ናቶም መራሕቲ ቃለ መሕትት ገይረ ነይረ። ሎሚ ድማ ኣብ ስዊስ ነቶም መንእሰያት ዘገልግሉ፣ ብጣዕሚ ድፍትወካ ሕብረት ዝገብሩ ዘለዉ፣ ካብኣቶም ገለ ምእንቲ ክንመሃር፣ ንወለዲ ዝጠቅም፣ ነቶም መንእሰያትና ዝጠቅም፣ ምናልባት እውን ነቶም ንኣሽቱ ደቅና ክጠቅም ዝኽእል ምእንቲ ክንላዘብ ሎሚ ገለ ሰባት ሒዘ መጺአ ኣለኹ። መጀመርያ ሽሞም ከላልዩና ክሓቶም እየ። ባዕልኹም መሰላለኹምና ድሕሪኡ ናብቲ ቃለ መሕትት ክንከይድ ኢና። ኣነ ዳናይት ዳንኤል ይበሃል። ኣብ ከተማ ዙሪክ ይነብር። 28 ዓመተይ። ኣብዚ ዓዲ 14፣ 15 ዓመት ገይረ ኣለኹ። እንታይ ተማሂርኪ? ተምሃርኩ ትምህርቲ Fachfrau Betreuung ይበሃል፣ ምስ ናይ ቆልዑት ቻይልድ ኬር ይበሃል። ቻይልድ ኬር ኢኺ ተማሂርኪ። ኣነ ሮቤል ቴድሮስ ይበሃል። 20 ዓመተይ። ኣብ ኦበርንፌልድን ዝበሃል ቦታ ይነብር። ናይ ምስ ፓኬጂንግ ኢንዱስትሪ ዝተተሓዘ ሞያ ድማ ከዓ ይመሃር ኣለኹ። መጀመርታ ስለቲ ክቡር ዕድሜኻ ከመስግነካ ፈቱ። ሽመይ ሓቂ እዩ ዝበሃል፣ ሓቂ ኢሳቅ በሃል ምሉእ ሽመይ። 21 ዓመተይ እዩ። ኣብ ስዊዝ ኣብ ኣራው ከተማ ትበሃል ይነብር። ናይ ሕጂ ሞያ ዝገብሮ ዘለኹ ከዓኒ ናይ 3 ዓመት ኮይኑ ሜዲካል ኣሲስተንት ኮይነ ይሰርሕ ኣለኹ። እዚ ይመስል። ኣዝየ ከመስግነኩም ደስ ይብለኒ፣ ከምዚ ኢልኩም ፍቓደኛታት ስለ ዝኾንኩም ነዚ ግዜ እዚ። ንሱ ጥራይ ደይኮነስ፣ ምስቶም መንእሰያት ትገብርዎ ነገር ርኤ ኣዝየ እየ ፈትየዮ። ኣብዚ ኩሉ ስዊስ ዘሎ ሲ ኣብታ ንእሽተይ ሃገር ልዕሊ 250፣ 300 መንእሰያት ነይርኩም ኣብታ ኣኼባ። ፍቕርኹም ርኤዮ፣ ጸወታኹም ርኤዮ፣ ብጣዕሚ መሲጡኒ። ድሓር ትግርኛ ድማ ትዛረቡ ኢኹም፣ መብዛሕትኹም ትግርኛ ትመልኩ ኢኹም። እዚታት ፈትየዮ ሲ ሕጂ ናይ መጀመርያ ሕቶ ቤት እዩ። ሓቀይ እቲ ቀንዲ ነገር ገዛ እዩ። ከመይ ጌርካ ከም ደዓበኻ እዩ ወሳናይ። እሞ ከመይ ይመስል ምስ ወለድኹም ዘለኩም ርክብ፣ ምስ ኣሕዋትኩም ዘለኩም ርክብ፣ ገለ እንተትብሉና ከመይ ደስ ምበለኒ። ያ፣ ምስ ቤተሰበይ ማራ ጽቡቕ ርክብ ኣለኒ። ሓደ ካብቲ ማራ ጽቡቕ ዝጸለወና ነገር ይብል ንኣሕዋተይን ንዓይን እቲ ናብርኦም እዩ። ማለትሲ፣ እምዚ ብዙሕ ኣገልግሉ ወይ ቃል ኣምላኽ ኣንብቡ ብዙሕ ግዜ ኣይበሉናን፣ ግን እቲ ናብርኦም ስለ ንሪኦ፣ ንኣብነት ኣደይ ምሸት ምሸት ቃል ኣምላኽ ተንብብ እያ፣ ኣቦይ ንግሆ ቃል ኣምላኽ የንብብ እዩ። እቲ ንኣምላኽ ዘለዎም ፍቕሪ ንሪኦ ኢና። ተቐባልነት ናይ ጋሻ ስጋዕ ክንደይ ከም ዝጻወሩ፣ ስጋዕ ክንደይ ዋጋ ከም ዝኸፍሉ ኩሉ ስለ ንሪኦም ማራ ጸልዩና ይብል። ካብቲ ዘረቦም ንላዕሊሲ እቲ ስለ ዝነብርዎሲ ከምኦም ክኸውንሲ ማራ ኣብነት ኮይኖምና፣ እንደገና ድማ ከምኦም ክኸውን ደሊና ይብል። እሱ ድማ ከዓ ብጽቡቕ ጸልዩና። ካልእ ድማ ከዓ ምስ ፋሚሊና ጽቡቕ ጸልወና ዝብል፣ ሓደ ግዜ ኣብ ሰሙን ናይ ፋሚሊ መዓልቲ ኣለና። ከምዚ ብሓንሳብ ንእከብ፣ ሽዑ ድማ ቃል ኣምላኽ ነንብብ፣ ማለት ሻባት ኢና ንገብር፣ ንዝምር፣ ንጽሊ። ሽዑ ድማ ከዓ ኣይንፋክ ናይ ቤተሰብ መዓልቲ ኣለና ዓርቢ ዓርቢ ምሸት፣ ምእንቲ ኩላና ብሓንሳብ ክንራኸብ። ካልእ ድማ ከዓ ሓደ ግዜ ኣብ ሰሙን ምስ ኣሕዋተይ ናይ ሰሙን ሪክብሊክ ንገብር ኢና። ከምዚ እቲ ዝሓለፈ ሰሙንሲ ከመይ ከይዱ፣ እንታይ ጽቡቕ ገርክን፣ እንታይ ጽቡቕ ኣይገበርክን፣ እንታይ ጽቡቕ ረኺብኩሞ፣ እንታይ ሕማቕ ረኺብኩሞ፣ ከመይ ገርና ክንመሓየሽ ንኽእል፣ ከምኡ ገርና እቲ ነንሕና ኣበይ ከም ዘለና ንፈላለጥ። ሽዑ ድማ ከዓ እሱ ድማ የቕርበና ይብል። እሱ ጽቡቕ ረኺበዮ ቤተሰብና። ስለዚ ኣብ ሰሙን ሰሙንሲ ገምጋም ትወስዱ ኢኹም፣ ከመይ ነይሩ? ብራ። ከመይ ትኸይድ ኣለኻ ትበሃሉ? ንበሃል ኢና። ናተይ ድማ ምስ ስድራ ቤተይ እየ ዝነብር። ምስ ሓንቲ ሓፍተይ ኣላትኒ፣ ንእሽተይ ሓፍተይ፣ ብ1 ዓመት ትንእሰኒ ማለት እዩ። ምስ ኣቦይን ኣደይን ይነብር። ብጣዕሚ ጽቡቕ ሕብረት ኣለና። ኣብቲ ሕብረትና ከዓ ብጣዕሚ ዓብይና ኢና። ምስ ኣደይ ዘለኒ ርክብ ከዓ ብጣዕሚ ሓያል እዩ። ብእምነት ከዓ ንሳ እያ ኣርኣያ ትኾነኒ። ብዙሕ ኢና ንዘራረብ፣ ዘይንዘራረበሉ ኣርእስትታት ከዓ የለን። እግዚኣብሔር ይመስገን። ኩሉ ክንዘራረብሲ ፍቑድ እዩ። ካብ ንእሽተይ ከለኹ ብኩሉ ነገር መኺራ ኣዕብያትኒ እያ። ኣዝዩ ደስ ይብለኒ ዳናይተይ፣ ከምዚ እዚ ትብልዮ ዘለኺሲ ኩሉ ቤተሰብ ከዓ ደልዩ እዩ። ኩሉ ወላዲ ምስ ውሉዱሲ ዝዛረበሉ ነገር ክኸውን ይደሊ እዩ። ግን ኣብ ማእኸል ዘይዛረብ ከዓ ብዙሕ ኣሎ። ናይ ልቢ ምዝራብ ማለት እዩ። ከምዚ ናትኪ ናይ ኣዴኺ ናብ ከምኡ ደብፅሓክንሲ እንታይ ጠቒሙክን ምበልኪ? ቀንዲ ዝጠቐመና ዝብል፣ ኣደይ ብጣዕሚ ክፉት እያ ንሓድሽ ነገር ክትሰምዕ። ሕቶ ድሕሪ ሓቲትካ ከምዚ ዘይሕተት ሕቶስ የለን ማለት እዩ። ሕጂ ካብ ቀንዲ ካብቲ ኣርእስትታት ኣብ ብዙሕ ስድራ ቤት ዘስተውዓልክዎ ብዛዕባ ሴክሽዋሊቲ መግለጺ ዝተዋህባ የለዋን። ኣነ ግን ብንእሽተይ ከለኹ ሲ ኣማኺራትኒ እያ። ብዛዕባኡ ንክትዛረብ ከኣኒ ኣይትሓፍርን እያ። ወይ ብዛዕባኡ ክንዛረብ ከማን ኣይነብልን ኢና ማለት እዩ። ጓል ክንደይ ዓመት ከለኺ እዩ እዚታት? ጓል 13 ዓመት ከለኹ ሽዑ ነጊራትኒ እያ። ካብ፣ ያ፣ እንድሕር ሓሲብካዮ ኣብቲ ዘለናዮ ሕብረተሰብ ሕጂ ንእሽተይ ከለኻ ኢኻ ኣብዚ ቤት ትምህርቲ ሕጂ ኣብዚ ዓዲ ብዛዕባኡ ዋላ ኣብ ሻድሻይ ክላስ ከለና ብዛዕባኡ ብዙሕ ተዛሪብና ነርና። እንድሕር ደኣ ሓበሻ ኮንካ ኣብ ገዛኻ እንድሕር ደይሰማዕካዮ፣ ብፍላይ እቲ ናይ እግዚኣብሄር ኣረኣእያ ብዛዕባኡ እንድሕር ደይትፈልጥ ኮንካ፣ ኣብቲ ትምህርቲ ዝህቡኻ ምኽርታት ሲ ንፈተና ዘእቱ ክኸውን ይኽእል እዩ። ማዕሪኡ ድማ ምስ ኣቦይ ዘለኒ ርክብ ብጣዕሚ ጽቡቕ እዩ። እሰይ። ያ፣ ካብ ኣቦይ ካብ ብዙሕ ነገር ተማሂረ ማለት እዩ። ሓደ ካብቲ ንዓይ ጥቕመኒ ኢለ ዝረኣኽዎ ኣብ ኣደይ ዘለዎ ክብሪ፣ ኣባና ዘለዎ ክብሪ፣ ከመይ ገይሩ ኣብቲ ገዛ ሲ ከም ሰብኣይ ርእሲ እዩ እሞ፣ ርእሲ ክኸውን ከሎ ግን ብምንታይ ትሕትናን ብምንታይ ፍቕርን ምስ ማማ ከም ዘለዎ፣ ንዓይ ድማኒ ከመይ ዓይነት ዝመስል ሰብኣይ ከም ዝደሊ ኣርኣያ ዝኾነኒ ንሱ እዩ። ምስ ሓፍተይ ዘለኒ ርክብ ከኣ ብጣዕሚ ጽቡቕ እዩ። ብዙሕ ነገር ኢና ንረዳዳእ፣ ብብዙሕ ነገር ከኣ ንደጋገፍ። እግዚኣብሔር ይመስገን። ያ፣ እግዚኣብሔር ይረዳእና እዩ ናይ ብሓቂ። ዳናይተይ፣ እንድሕር ኣብ ገዛ እንድሕር ኣቦ ጥዑም ኮይኑ፣ ያ። ጓል ልክዕ ነቦኣ ድመስል እያ ሰብኣይ ትደሊ። ያ። ግን ፈርሓ ሓንሳብ ልክዕ ከም ኣቦኣ ተዘይረኺባ፣ ምሻሎ ኣይምርዓውን ከይትብል የፍርሓካ እዩ። ስለዚ ሚዛኑ ምሕላው ጽቡቕ እዩ፣ ግን ደስ ኢሉኒ። እንቋዕ ከምኡ ዓይነት ቤተሰብ ሃለወኪ። ኣቦይን ኣደይን ትሽዓተ ቆልዑት ኣለዎም። ኣነ ከኣኒ ሓንቲ ካብ ሕሳስ ልደት እየ ማለት እዩ። ኣብዚ ዓዲ ንነብር ዘለና ግን ሓሙሽተ ኣሕዋት ኢና። ኩላተን ሓሓዳረን ገይረን ቆቆልዑተን ገይረን ኣነን ሓንቲ ምዕባይ ሓፍተይን ተሪፍና ኣለና ማለት እዩ። ምስ ማማና ንነብር ኣለና። ካብ ማሚ ዝተምሃርክዎ ከኣኒ ክብሎ ዝኽእል ከኣ ብዙሕ ሓላፍነት ክጸውር ገይራትኒ፣ ንነብሰይ ክኽእል ገይራትኒ። ኣብ መጀመርታ ኣብቲ ትምህርቲ ብቋንቋ ሽግር ኮይኑ ብዙሕ ሓገዝ ኣይነበረንን። ዳሕራይ ዋላ ምስ ግዜ ኣብቲ ህይወት ዋላ ብድሆታት ክመጸኒ ከሎ ግን ባዕለይ ከመይ ገይረ ነቲ ብድሆ ክፈትሕ ሓጊዛትኒ ማለት እዩ፣ ወይ ከዓ ነብሰይ ባዕለይ ክኽእል ገይራትኒ ማለት እዩ። ተወሳኺ ኣብዚ ከዓ ከድንቓ ዝደሊ ንማመይ ከዓኒ ጓል 13 ዓመት ከለኹ እዩ ኣቦይ ናብ ጎይታ ከይዱ ማለት እዩ። ነዚ ኩሉ ክኢላ፣ ነዚ ኩሉ ጼራ፣ ንኩላትና ከምቲ ዘድልየና ምሕብሓብ ሒዛትና ዘላ ከዓ ንሳ ስለ ዝኾነት ከዓ ከድንቓ ይፈቱ ማለት እዩ በዚ ኣጋጣሚ እዚ። ኣዝዩ ደስ ዝብል ኢኹም ትነግሩኒ ዘለኹም ብዛዕባ ቤተሰብኩም። እቲ ቤተሰብ ድማ እዩ ከምዚ ዓይነት ጥዑማት፣ ከምዚ ዓይነት ብሩኻት ክትኮኑ ገይሩኩም። ንሓቂ እቲ ዝጸንዐ መሰረት እዩ እኮ ዝሕዘካ። ኣብ ስዊስ ዘሎ መንእሰይ ትርእይዎ ኣለኹም። ኣብዚ ግዜ ዘሎ መንእሰይ ሲ እንታይ ዓይነት ብድሆ ኣለዎ? ካብቲ ብድሆ ከመይ ገይሩ ክወጽእ ይኽእል? እንታይ ክሕግዞ ይኽእል? ንዓኹም ሲ እቲ ብድሆታት ኣጋጢሙኩም እዩ። ክትወጹ ዝገበረኩም እንታይ ኣሎ ምበልኩም? ሓቂ ብኣኺ ዶ ክጅምር? ብዙሕ ነገራት ኣሎ ክንጠቕሶ ንኽእል ማለት እዩ። ሓደ ካብኡ ግን ተነጻልነት ብዝተፈላለየ ነገራት ዘለዎ፣ ዝሓልፍዎ ዘለዉ እዩ። ንኣብነት ነብሶም ዋላ ንነብሶም ክሲ፣ ካብ ክሲ ዝተላዕለ ዋላ ነብሶም ትኸሶም እያ። ኣብቲ ክህልዎ ዝግብኡ ቦታ ብዘይምህላዎም ማለት እዩ። ተወሳኺ ከዓስ ዓለም፣ ሰይጣን ከዓኒ ማንነቶም፣ ናይ ብሓቂ ማንነቶም ስለ ተስተውዕሎ ክሳብ ድሽነፉላ ግዜ ኩሉ ግዜ እያ ተባጭዎም፣ ትንጽሎም እያ። ካብኡ ተወሲኹ ከዓኒ ኣብ ቤተሰብ ከዓኒ ኣፍካ ከፊትካ ትዛረበሉ ሽግር እንተዘይ ደኣ ኮይኑ ከኣ ኣብ ገዛኻ ተዓጺኻ፣ ኣብቲ መደቀሲኻ ተዓጺኻ ንበይንኻ ኢኻ ትንጸል ዘለኻ ማለት እዩ። ሓደ መፍትሒ ደሎ ኣብ ቤተክርስትያን ክመጹ ከለዉ እዮም። እዞም ሰባት እዚኦም መንእሰያት ንሕና ማለት እዩ። ግዜና ሰዊእና መዓስ እያ ሰንበት ትመጽእ ኢልና ናብ ቸርች እንዳጎየና ክንመጽእ ከለና መፍትሒ ደሊና፣ ዝሓቑፈና ኣእዳው ኢና ንደሊ፣ ዝሓቑፋና ድስሕቐና ገጽ ኢና ንደሊ፣ ጽቡቕ ገጽ ኢና ንጽበ ማለት እዩ። ብኣንጻሩ ግን ብዙሕ ዋጋታት ይኸፍሉ እዮም። ሕብረተሰብ ናይ ቸርችታት ማለት እዩ፣ ናይ እዚ ሕብረተሰብና ክሪኦ ከለኹ። ካብኡ ወሲኸ ክብሎ ዝደሊ ግን ካብቲ ጽቡቕ ዝገብርዎ ክውስኽዎ ደለዎም ድብሎ ነገር ግን ካብ ጨጉርኻን ክዳንካን ኢልካ ትዛረቦም ካልእ ብዙሕ ነገራት ክትረብሖም ትኽእል ነገር ኣለካ ማለት እዩ። ብዙሕ ትሕዝቶ ኣሎ ከነመሓላልፈሎም ንኽእል። እዞም ሰባት እዚኦም ንዕኦም ዝፈርዶም ሰባት ዘይኮነ፣ ጃጅ ዝገብሮም ሰባት ዘይኮነ ድደልዩ፣ ዝሓቕፎም ኣእዳው እዮም ድደልዩ። ኣምላኽ ከኣ ጸግኡን ምሕረቱን ኣይበቀቐሎምን። ንሕና ግን መን ኮይንና ኢና ክንበቀሎም? እና ከም ወለዲ መጠን፣ ከም ሕብረተሰብ መጠን፣ ኣብ ቸርች መጠን፣ ኩሉ ግዜ ክፉታት ኣእዳው ንመንእሰያት ክህልወና፣ ብዘይ ዝኾነ ከም ዝተመላለስዎ፣ ከም ዘለዎ ክመጹ ናብቲ ቸርች እሞ መፍትሒ ደልዮም እዮም መጺኦም ዘለዉ። መፍትሒ ከኣ ክንህቦም እምበር ኣብ ልዕሊ ሽግሮም ሽግሮም ክንውስኸሎም ከም ዘይብልና ከማሕጽን ይፈቱ ማለት እዩ። እዚ ክብል ማለት ከለኹ ናይ ግድን ኣይኮነን ብብዙሕ ዓይነት እስራት ከለዉ ክመላለሱ ከለዉ ስቕ ኢልና ክንቅበሎም ዘለና። እዚ ማለት ክብል ከለኹ ግን በቲ ደጋዊ ዝኾነ ብክዳን ኮነ ብጨጉሪ ኮነ ካብኡ ሕልፍ ዝበለ ንውሽጢ ኣቲና ብሉጽ ዝኾነ ትሕዝቶ ኣለዎም እዩ። ሜይቢ ክመስለና ክእል እዩ ኣብ መጀመርታ ክንሪኦ ከለና ብኣረኣእዮም ብኣካዳድንኦም ክንርኢ ከለና ሜይቢ ሾክ ክኣትወና ክእል እዩ። ግን እንታይ ዓይነት ትሕዝቶ ኣለዎ ኢልና ምስቲ ሰብ ቀሪብና ከነማኽሮ፣ መን ኢኻ ኢልና ክንላለዮ፣ ኣብቲ ናቱ ዓይኒ ኣብቲ ናቱ ደረጃ ኣቲና ክንዛረቦ እሞኒ ነሕልፈሉ ነገር እንተ ደኣ ኣሊና ከነሕልፈሉ ንወስዶ ነገር ብሉጽ ነገር እውን ክህልዎ ይኽእል እዩ እዚ ሰብ እዚ ክንወስደሉ ከዓ ማለት እዩ። ቤተሰብ ድማ ኣብ ከምዚ ዓይነት ኩነታት ከጋጥም ከሎ፣ ገዝኦም ክዓጽዉ ከለዉ፣ ካብ ኩሉ ተነጺሎም ክነብሩ ከለዉ፣ ክመላለሱ ከለዉ፣ ሕጂ ሲ ኣብ ጽቡቕ ዓይነት ሙድ እዮም ዘለዉ ኢልና ኣብ ንሓስበሉ ግዜ፣ ሄይ እንታይ ኢኻ ኮንካ? ብኸመይ ዓይነት መንገዲ ክሕግዘካ እኽእል? ኣብዚ ትሓልፎ ዘለኻ ህይወት ሲ ሓደ ተኻፋሊ ናይዚ ህይወትካ ክኸውን እኽእል እየ ዝብለካ ወላዲ ከዓ ጽቡቕ እዩ ማለት እዩ። ኣብቲ ሓቂ ዝበለቶ ክውስኽ እንተኾይነ፣ ማለት ሲ ዝበዝሐ ግዜ ሲ ኣብ ሕማቕ ጽልዋ ኢና ከም ዘለና እቲ እዩ እቲ ብድሆ ናይ መንእሰይ መስለኒ። ካብቲ ኣብ ጽቡቕ ጽልዋ ዘለናዮ ሲ ኣብ ሕማቕ ጽልዋ ዘለናዮ ይበዝሕ። ብፍላይ ብናይ ኢንተርነት፣ ብፍላይ ብሕማቕ ኣዕሩኽትካ፣ ብዚአን ክልተ ነገር ማለት እዩ። ሕጂ ኣብ ሕማቕ ትውዕል ተኾንካ ድማ ሕማቕ ትርኢ ተኾንካ ሲ ብግዲ እዩ ክጸልወካ። ሕጂ እንታይ እዩ ዝገብሮ? ኣረኣእያኻ እዩ ዝልውጦ ብዝተፈላለየ መገድታት። ንቃል ኣምላኽ ሽዑ ድማ ስምዒትካ ብዛዕባ እቲ ነገር ይልውጦ። ሕጂ ንቸርች ምኻድ የሸልችወካ ወይ ድማ ቃል ኣምላኽ ከተንብብ የሸልችወካ ወይ ከዓ ኣብ ሰባት ዘለካ ኣረኣእያ ይባላሸው ወይ ከዓ ኣብ ነብስኻ ዘለካ ኣመላኽታ ወይ ከዓ ኣረኣእያ ወይ ከዓ ኣብ ኣምላኽ ዘለካ ኣረኣእያ ይባላሸው። ወላ ኣብ ኣካይዳኻ ዘለካ ኣረኣእያ ይባላሸው ማለት እዩ። ከምኡ ጌርካ ድማ ከዓ ናብ ሕማቕ ተግባርን ናብ ሕማቕ ቃላትን ትመጽእ። እቲ ዓቢ ጉዳይ ግን ማለት ሲ ዝበዝሐ ግዜ ሲ ኣብ ከምኡ ጽልዋ፣ ኣብ ሕማቕ ጽልዋ ስለ ዘለና፣ እቲ ኣብ ጽቡቕ ጽልዋ ዘለናዮ ሲ ይውሕድ ይብል። ኣነ ሕጂ ባዕለይ ብኸምኡ ተሸጊረ ነረ ቅድሚ ገለ ዓመት። ሕማቕ ኣዕሩኽቲ ነሩኒ፣ ብኡ ድማ ማራ ተጸልየ፣ ብትምህርቲ ማራ ሓሚቐ ነረ። ኣብ ዘይድሊ ቦታ ድማ ከይደ፣ ኣደይን ኣቦይን ድማ ከዓ ብዙሕ ዋጋ ክፊልዎም ማለት እዩ። ሓደ ካብቲ ጽቡቕ ነገር ዝገበሮ እሱ እንታይ እዩ? ቃል ኣምላኽ ምሳይ የንብቡ ነሮም። እሱ ማራ ጸልዩኒ። ወላ ኣብቲ ሽዑ ግዜ እንተዘይተቐበልክዎ ቀስ ኢሉ ኣብ ውሽጠይ ኣቱ ነሩ። ብኡ ገይሩ ድማ ከዓ ይልወጥ ነረ ማለት እዩ። ካልእ ድማ ከዓ ብናይ ኢንተርነት ወላ ይሽገር ነረ፣ ብኸምኡ እተን ሶሻል ሚድያ ኣፕስ እተን ዘየድልያኒ ኩለን ኣለየን። ሓንቲ ጥራይ እየ ዝጥቀም፣ ንሳ ድማ ከዓ ዋትሳፕ እያ። ካልእ ድማ ከዓ እቲ ኢንተርነት ወላ ዓጽየ ምእንታን ናብ ዘይኸውን ነገር ከይከይድ ኣብ ገዛን ወይ ኣብ ስራሕን ጥራይ እየ ዝጥቀሞ። ግን እዚ ንኩሉ ሰብ ግበር ማለት ኣይኮነን። ግን ኣነ እንታይ ጽቡቕ ምስ በልኩ ነረ፣ ከምዚ ብናይ ቸርች ደረጃ ሲ ትምህርቲ እንተዝግበረሉ፣ ኣበይ ንስኻ ኣበይ ከም ትነብር ዘይፈልጥ እንተኾይነ ሲ ዘየድሊ ኮለል ክብል እየ፣ ኣብ ዘይኮን ቦታ ድማ ከዓ ክርከብ ይኽእል እየ ማለት እዩ። እቲ መገዲ ተፈሊጠ እየ ግን ብዙሕ ኣይሽገርን እየ። ሕጂ እቲ መገዲ ከመይ ገይሮም ናብ ኣምላኽ ይቐርቡ፣ ከመይ ገይሮም ይበርትዑ፣ ከመይ ገይሮም ካብኡ ይወፁ ተፈሊጦሞ ሲ ይቐለሎም ወይ ድማ ከዓ ካብ ኮለል ምባል የድሕኖም ኢለ ይኣምን። ሶ ከምኡ እንተዝግበር ብኡ ድማ ከዓ ንዖም ደስ ዝብሎም ኣክቲቪቲ እንተዝግበር፣ ስለ ስእልካ ኩሉ ኣሊኻ ወላ ሓንቲ እንተዘየሎ ወላ ጽቡቕ ኣይኮነን። ኣብ ገለ ነገር ክሳተፉ ዝኽእሉ ቦታ እንተዝግበረሎም ጽቡቕ ኢለ ሓስቦ ማለት እዩ። በዛ ኣጋጣሚ ክውስኾ ዝደሊ ሓሳባት ከዓ ኣብ ቤተ ክርስቲያንና ምስ መንእሰያት እየ ዘገልግል። እዚኦም ከዓ ብዙሕ ካብኡ ዘስተውዕሎ ነገራት ዋላ ኣብ ነብሰይ ዝረኣኽዎ ነገራት ከዓኒ ነብስኻ ምንእኣስ ይመስል። ካብኡ ብዙሕ ክናገፍ ነይርኒ። ንሱ ከዓ ብቃል ኣምላኽን በቲ ሓቂ ኣብ ቃል ኣምላኽ ዘሎ ነብስኻ እንተደጋጊምካ ምዝራብ ማለት እዩ። ኣብ ብዙሕ ነገራት ዝሽገሩ ኣብ ቤተ ክርስቲያን ጥራይ ዘይኮነስ እቲ ዘለዎም ሓሳብ ንክገልፁ ወይ ጸሎት ከማን ንክጽልዩ ብጣዕሚ እዮም ነብሶም ዘነኣእስዋ። ምስ ካልኦት ከዓ ስለ ዝወዳደሩ እሱ ከዓ ካልእ ተወሳኺ እንታይ ዝበሃል ማለት እዩ፣ ሽግር ማለት እዩ። ምስ ነንሕድሕድካ ምውድዳር፣ ምስ ሓውኻ ምውድዳር ወይ ምስቲ ኣብ ዓለም ዘሎ ምውድዳር ከዓ ሽግር ኣሎ። ኣብቲ ነብስኻ ምንእኣስ ከዓ፣ ዓለም ብጣዕሚ ትጥቀመሉ ነገር ከዓ እዚ ነብስኻ ከመይ ጌርካ ሓፍ ተብሎ፣ ነብስኻ ኣብ ሴንተር ተእትዎ። ብዙሕ ከዓኒ ካብ ስታርስ ወይ ፍሉጣት ዝኾኑ ሰባት ዝጥቀሙሉ ማለት እዩ። ናይ ሰልፍ ኮንፊደንስ ዝተባህለ፣ ሰልፍ ኮንፊደንስ ጽቡቕ እዩ፣ ግን እቲ ማንነትካ ኣብ ክርስቶስ እንድሕር ፈሊጥካዮ ከዓኒ ብዝበለጸ ማለት እዩ። ሓቂ። ስለዚ ኣብኡ ኸ ብዙሕ ይሽገሩ። ኣብዚ ቤተ ክርስቲያን ብጣዕሚ ክትሕግዝ ትኽእል እያ። ማንነተይ ብክርስቶስ ከመይ ይመስል ዝብል ትምህርትታት ብዙሕ ኢና ንመሃሮ ኣብ ናትና ቤተ ክርስቲያን ምስ መንእሰያት። ብዙሕ ከዓ ምትብባዕ የድሊ እዩ። ሸይጣን ዝጥቀመሉ ከዓኒ ምጥርጣርን ነብስኻ ምንእኣስን ይገብር። ሽዑ ብኡ ከዓኒ ነብስና ኣብ ልዕሌና ሲ ሓቂ ዘይኮነ ነገር ንዘርእ። ሕጂ ኣብ ስነ ኣእምሮኣዊ እንታይ ዝበሃል ቃልሲ ንኣቱ ማለት እዩ። ሕጂ ኣብቲ ቃልሲ እቲ ከዓኒ ከመይ ገይሮም ደገፍ ይረኽቡ? ሓደ ካብቲ ኣሸጋሪ ዘስተውዕሎ ብዙሕ ነገር ከዓ ኣብ ቤተ ክርስቲያን ተኣማንነት የለን። ሕጂ ኣነሲ ዝኾነ ነገር እንድሕር ተሸጊረ ወይ ዝኾነ ወልፊ እንድሕር ሒዘ ኣብዚ ዓዲ ብጣዕሚ ዕድላት ኣሎ። ኣነ ከማነ ካብ መንእስነተይ ኣብ ቸርች ዘጋጠመ ነገራት ናብ ካልእ፣ ናብ ዓለም ነገር ዝወፃኽዎ ነገር ነይሩ። እንድሕር ኣስተውዒለዮ ኣብቲ ህይወት እዚ ክሪኦ ከለኹ ካብቲ ኣብ ቤተ ክርስቲያን ዝረኸብክዎ ተቐባልነት ኣብ ዓለም ዝረኸብክዎ ተቐባልነት ይበልፅ ነይሩ። እሺ። ድሓር ከዓኒ እቲ ድራግ ወይ ገለ ከዓኒ ቀሊል እዩ ንክትረኽቦ። ንኣብነት ሓደ መዓልቲ ይዝከረኒ ምስ ጓል ትምህርተይ ንምንታይ ፓርቲ ደይንኸይድ ገለ መለ። ሕጂ ኣብዚ ግዜ እዚ፣ ሽዑ ከማነይ ጽቡቕ ኣጋጣሚ ነይሩ። ማማ ሓዳር ጸሎት እያ ከይዳ። ኣነ ኣብ ደገ ክሓድር ይኽእል ነይረ። ማማ ከይፈለጠት ማለት እዩ። ሽዑ ብ50 ቅርሺ፣ ኣዚ 50 ፍራንክ ብዙሕ እዩ። ገዚአን ክሪስታል ሜፍ ንዓይ ኣዳሊነኦ ነይረን። ሕጂ ኣብኡ እግዚኣብሔር ኣውፂኒ ንኸይከይድ። ሕጂ ክሪስታል ሜፍ ማለት እዚ ብጣዕሚ ኣዲክትድ ዝገብር ድራግ ማለት እዩ። ሕጂ ሽዑ ዝረኣየካ ግን ዋው፣ 50 ፍራንክ ኢንቨስት ገይራ ንዓይ ኢኻ ትሓስብ። ኣብ ቤተ ክርስቲያን ከዓኒ ብጣዕሚ ነፀልነት ትንፀል ኢኻ፣ ትነዓቕ ኢኻ። ዝኾነ ነገር እንድሕር ተረኺብልካ፣ ሕጂ ከይድካ ናብ ቤተ ክርስቲያን ክትዛረብ ኣይትኽእልን ኢኻ ብዛዕባ እቲ ዘለካ ሽግራት። ሕጂ ኣነ ቀንዲ ዝተግሃሉ ነገራት ምስጢር ምዕቃብ። መንእሰይ መፂኡ ንዓይ ከመይ ገይሩ ሲ ምስጢሩ ከካፍለኒ ይኽእል፣ ከመይ ገይረ ኸ ይዕቅበሉ፣ ኣብኡ ከዓ ከመይ ገይረ ብጸሎት ክድግፎ ይኽእል። ብዙሕ ንኣሕዋተይ ብፍላይ ዝደልዮ ከዓኒ ደቂ ኣንስትዮ ከዓ ብጣዕሚ ንሽገር ኢና። ብዙሕ ነገር ኣሎ ክንዛረቦ ወይ ክንደጋገፎ ንደሊ። ኣብ ከምዚ ዝኾነ ነገር ከሸግረክን ከሎ ኣይትንገራኒ፣ ዋላ እንታይ ከም ዘሸግረክን ዘሎ፣ ጀስት ዋትሳፕ ስደድለይ፣ ከምዚ ስማይል ኣላ ከምዚ ትብል፣ "Just pray for me" ማለት ጸልይለይ ዝብል መልእኽቲ ሽዑ ዲሬክት ይጽልየለን ማለት እዩ። ሕጂ ብኸምኡ ኣብቲ መንፈሳዊ ዓለም ብጣዕሚ ኢና ከነንቀሳቐስ ንኽእል። ድሕር ደኣኒ ነንሕድሕድና ንደጋገፍ ኮይንና። ድሓር ኣብ መፅሓፍ ቅዱስ ኣሎ፣ "ነንሕድሕድኩም ሓጢኣትኩም ተናዘዙ" ዝብል ቁጥር። ሓቂ። ሕጂ ድሕር ደኣኒ ነንሕድሕድና ሓጢኣትና ክንናዘዝ ዘይንኽእል ኮይንና ንሸይጣን መድረኽ ንህቦ ኣለና ኣብ ህይወትና። ቦታ ንህቦ ኣለና ኣብ ህይወትና ክኸሰናን ከዋርደናን። ሕጂ በቲ ኸሲ ሒዝካ ኸ ከመይ ጌርካ ኣብ ቅድሚ እግዚኣብሔር ክትቀርብ ትኽእል? ኣይትኽእልን ኢኻ። ድሕር ደኣኒ ኣነ ሕጂ ኣብ ቸርችና ተዛሪበዮ እየ። ኩሉ ነገር ዘሕለፍክዎ፣ ሽጋራ ከም ዝስሕብ ዝነበርኩ፣ ገለመለ ኩሉ ነጊረዮም እየ። ሽዑ በታ ዝነገርኩላ መዓልቲ ሓርነት ተሰሚዕኒ። ንምንታይ? ክኸሰኒ ኣይክእልን እዩ። ድሕዳ ብዛዕባ ቃል ኣምላኽ ክዛረብ ኣለኹ፣ ብነፃነት ይዛረብ። ባይል ዝሓብኦ ነገር የብለይን። ሰብ ዘይፈልጦ ነገር የብለይን። ሕጂ እሱ ኣብኡ ዘሎ ሓርነት ስለ ዝፈልጦ ሸይጣን ከዓኒ ብሓውና ክቃወመና ይፍትን። ሕጂ ኣነ ዝፈትዋ ታሪኽ እቲኣ ዘማዊት ክትመጽእ ከላ፣ ኩሉ ሰብሲ እምኒ ክድርብየላ ደልዩ። ሓደ ደይደርበየላ ግን እቲ ሓደ ዝኽእል ነይሩ። ሕጂ ሲ ሓደ ሓጢኣተኛ ኣይኮንኩን ዝብል ሲ፣ እዚ ወላ ሓንቲ ሓጢኣት የብለይን ዝብል ሲ ይደርቢ ኢሉ። መን ክድርቢ ይኽእል ነይሩ? የሱስ። ግን ኣይደርበየን። እምበር ደኣ መጺኡ ኣብቲ ናታ ቀሪብዋ፣ ትሒት ኢሉ ተዛሪብዋ። ደሓር ከዓኒ እቲ ፍቕሪ መሰርኣያ፣ እቲ ምሕቋፍ መሰርኣያ እንታይ ገይሩ? እቲ ሓቃ ተዛሪብዋ። ካብ ድሕሪ ሕጂ ግን ኣይትድገሚ። ሕጂ ኣብ ቤተክርስትያንና ዘድልየና ዘሎ ነገር ከ እንታይ እዩ? ምሕቋፍ፣ ግሬስ ምርኣይ፣ ደሓር ከዓኒ እቲ ሓቂ ምዝራብ። ሕጂ እቲ ሓቂ ኣገዳሲ እዩ፣ ኣድላዪ እዩ፣ ግን ብኡ ብዘይ ምፍጋእ፣ ብፍቕርን ብትሕትናን ክንራኸብ። ንሱ ብጣዕሚ እየ ዝምነየሎም ንመንእሰያት፣ ባል ኣብ ዓለም ከምኡ ጌራ ስለ ትቕበሎም። ኣብቲ ናይ ዳይና ወላ ክውስኾሲ፣ እንታይ ዝብል፣ ክትስንብድ የብልካን። ገለ ሰብ እንተወዲቑሲ ወላ ኣይትጸበዮ፣ ክትስንብድ የብልካን። ወላ ከም ወላዲ ክትስንብድ የብልካን። እንተሰንቢድካ ንዑ ወላ ተሰንብዶ ኢኻ። ማለትሲ ቀርበካ ድማ ኣይክእልን እዩ። እንደገና ድማ ኸዓ ከምዚ ተስፋ ክትርእዮ ኣለካ። እንከስኻሲ ብዛዕባኡ ትውስኸሉ እንተኾንካ ሽግርሲ እንታይ ክገብር እሱ ኸ? ንስኻ ግን ተስፋ ትህቦ ማለት እዩ። ወላ እቲ መገዲ እንተዘይፈሊጥካ ከመይ ጌርካ ከም ትድግፎ፣ ምስኡ ኸይድካ ትፍትኖ እንተኾንካ፣ ንባዕሉ እሱ ብምስማዕ፣ ንዑ ብምስማዕካ፣ ንዑ ብምቕባልካሲ ዓቢ ሓርነት የምጽእ ይብል፣ ወይ ከዓ ማራ ይድግፎ ኢለ ይብል። ሕጂ ገሊኦም መንእሰያት ወላ ካብ ኣሕዋት ኣለዉ፣ ካብ ኣዲኦም ነቦኦም ዝነግሩ ንዓይ ይነግሩ ይፈትዉ ማለት እዩ። ከምዚ ስለ ዘይስንብደሎም ወይ ከዓ ስለ ኪዱ ወይ ከዓ ማለት ከምዚ ስለ ዝቕበለሎም በቲ ሽግሮም ዘለዎ ስለ ዘይጋንኑ ድማ ከዓ ብኣምላኽ ድማ ከዓ ከም ዝከኣል ስለ ነግሮም ማለት እዩ። ሕጂ ሲ፣ ሽዑ ድማ ከዓ ብኸምኡ ጌርካ ኢኻ ትድግፎም። ትስምድ ተኾንካ ግን ንዑ ድማ ትፈርዶ ተኾንካ ብፍጹም ክትድግፎ ኣይትክእልና። ሽግር ኢኻ ትውስኸሉ ዘለኻ። ኣነ ከዓ ኣብዚ ተዛርቦ ክውስኽ እንተ ደኣ ኮይነ ሓሳባተይ ማለት እዩ፣ ከምቲ ደናይ ትብሎ ዝጸንሐት፣ ብዙሓት ሰባት እዮም ሽግሮም ኣብ ልቦም ሓቒፎሞ፣ ኣብ ከብዶም ሓቒፎሞ ዝጓዓዙ ዘለዉ ማለት እዩ። ዓዊሎም ክዛረቡሉ ዕድል ስለ ዘይተረኽቦም ወይ ከዓ ንዝኣምንዎ ሰብ ስለ ዘይብሎም ብዙሕ ሽግራት ሓቒፎም እዮም ዝመላለሱ ዘለዉ። ነዞም ሰባት እዚኦም ከዓ እዚ ሽግር እዚ በልዓኩም ጥራይ እዩ ዘሎ ክብሎም ይፈቱ። ዋላ ኣነ ከምኡ ስለ ዝነበርኩ ማለት እዩ። ብሰንኪ ሽግረይ ብዝኾነ ዘጋጥመኒ ዘሎ ነገራት ኩሉ ግዜ ኣብ ልበይ ጥራይ እየ ዝሓቕፎ ነይረ። ዝኾነ ሰብ ዘማኽረኒ ሰብ ኣይደሊን እየ ነይረ ማለት እዩ። ንዓይ እየ ድብል ነይረ። ኣብ ከምዚ ግን ዝኾነ ተኣምንዎ ሰባት፣ ዝኣምንዎ ሰባት ክደልዩ፣ ከማኽሮም፣ ዋላ ፍልይ ዝበለ ሓሳብ ክህልዎ ይኽእል ይኸውን እዩ እቲ ሰብ እቲ ካብቲ ናትካ ንላዕሊ ማለት እዩ። ግን ዋላ ከምኡ እንተኾይኑ ግን ብምትንፋስካ ጥራይ ሓደ መፍትሒ ኣሎ። ካብኡ ንላዕሊ እንተ ደኣ ኮይኑ ከዓኒ ዋላ ብከምዚ ሰብ ኣሚንካዮ ዋላ ዘይፈታሕ እንተ ደኣ ኮይኑ፣ ኣምላኽ ጥበብ ዝሃቦ ዓዲ ኢና ዘለና ማለት እዩ። ሳይኮሎጂ ብዙሕ ዓመታት ዝተማሃሩሉ ኣለዉ። ናብኣቶም ክንከይድ ዋላ ከዓኒ ተራፒ ክንወስድ ማለት እዩ። ኣብ ወልፊ ምስ ዝህልወና ከዓ ከምኡ ከዓኒ ተራፒታት ክንወስድ ማለት እዩ። ናይ ኣምላኽ ጥበብ እዩ። እና ካብ ሎሚ ንጽባሕ ትገድፎ ነገር ኣይኮነን፣ ንኣብነት ናይ ወልፊ ነገር። እና ብቐስ ገይሮም ግን ንብዙሕ ዓመታት ግን ዝተማህሩሉ ዝተመከሩሉ ነገር ስለ ዘሎ ናብኦም ክንውከስ ከም ዘለና ማለት እዩ። ኣብዚ ጎኒ ጎኒ ከዓኒ እቲ ናይ መንእሰይ ብድሆ ከዓ፣ ዋላ ኣብ ስርሓት፣ ኣብ ስራሕ ዓለም ክሪኦ ከለኹ ከምቲ ደናይ ትብልዮ ጸናሕኺ ንነብሶም ስለ ዘነኣእሱ ከምታ መሓዛይ ዝገበራ፣ ከምቲ መሓዛይ ዝገበሮ፣ ከምቲ ሓበሻ ዝገበሮ። ሕጂ ብኸምኡ ብዙሕ ግዜ ትርኢ ኢኻ ኣብ ሓደ ዓይነት ፊልድ ክኣትዉ ኩላቶም መንእሰያት ንኣሽቱ። ናቶም ድዩ እቲ ፊልድ ናቶም ድዩ ኣይኮነን ኣይንፈልጥን ኢና። ሕጂ ስቕ ኢሎም ክኣትዉ ከለዉ ግን ምስ ኣተዎ ከዓ ክጠዓሱ ከለዉ ግን ብዙሕ ግዜ ይርኢ ኣለኹ ማለት እዩ። ኣብዚ ዋላ ከዓ እንታይ ይብል ብናጻ ኣሎ ብዛ ዓዲ ክሳብ 25 ዓመት ሲ ብናጻ ከይድካ፣ ደማኸሩኻ ሰባት ኣለዉ። ናትካ ጽቡቕ ጎኒ፣ ናትካ ሕማቕ ጎኒ ሪኦም ኣበይ ኢኻ ከተድምዕ ትኽእል ኢሎም ከምዚ ሲ ርአዮ ድብሉኻ ኣለዉ እዮም። ናይ ግድን ኣይኮነትን እታ መሓዛኻ ዝገበረቶ ንስኻ ከዓ ክትገብር ማለት እዩ። ብፍላይ ነዞም ንኣሽቱ፣ ብፍላይ ኣብዚ ዓዲ 16 15 ምስ ገበርካ ኢኻ ሞያኻ ከተፍልጥ ዘለካ። እንታይ ኢኻ ክገብር ክትደሊ ኢልካስ ክትሓስብ ኣለካ። ብጣዕሚ ንእሽተይ እዩ ይብሎ ኣነ 15 16። ኣብ ከምዚ ነገር ግን ባዕልኻ ደይኮንካ እቲ ውሳኔታት ክትውድኦ፣ ከምቲ ዝበልክዎ ማለት እዩ። ተመክሮ ዘለዎ ሰባት ኣለውና ናብኦም ክትውከስ፣ ይብል ማለት እዩ። ካብኡ ካይወፀና ድማ ክብሎ ዝደሊ ነገር እንታይ እዩ? ምስ ንፈልጦ ሰብ ጥራይ ኣይንኺድ። ስለ ዋላ ቤተ ክርስቲያን ማለት ሲ ምስ ተሰማማዓና ሰብ ጥራይ ኣይንኺድ። ስለ ምስ ካልእ ሰብ እንተኸይድና ዋላ ካብኡ ክንከስብ ንኽእል ኢና፣ እሱ ድማ ካባና ክኸስብ ይኽእል እዩ። እንደገና ድማ ከዓ ንሓብር፣ እቲ ምሕብረትና ድማ ይብርትዕ። እሱ ማለት ዋላ ሕጂ ኣነ ናይ ንጎ ምስ ጻዕዱ ኣሕዋት ናብ ቸርች ይኸይድ እየ፣ ኣብቶም እንዳ መንእሰያት ወላ ይሳተፍ እየ። ሰሙን ሰሙን ማለት እዩ። ሽዑ ድማ ከዓ ንሓፈሸና ይመፅእ ማለት እዩ፣ ናብ ናህና ቸርች። ሕጂ በበይኑ ይርኤ፣ እቶም ሰብ ዋላ በበይኖም እዮም ዝሓስቡ። ንሕና ንሓስቦ ካሊእ እዩ፣ እሶም ዝሓስብዎ ካሊእ እዩ። ሕጂ ነናቶም ፅቡቕ ኣለዎም፣ ነናቶም ሽግር ድማ ኣለዎም። ሕጂ ኩሉ ኣይትወስዶን ኢኻ፣ ግን እቲ ፅቡቕ ወሲድካ ድማ ከዓ እቲ ሕማቕ ከዓ ትገድፎ ማለት እዩ። ሕጂ ንኣብነት ናይ ፃዕዳ ኣሕዋትና ፅቡቕ ነገር እንታይ እዩ? ብግዜኦም ማራ እሙናት እዮም፣ ልዕሊ መጠን ማለት እዩ። ሓላፍነት ማራ ይስምዖም። ብኩሉ መገዲ ስሩዕ እዩ ማለት ሲ ንፁር እዮም ኣብ ኩሉ ነገር። ከምዚ ዘሸግረካ ነገር የብሎም። ሕጂ ኣብ ሓበሻና ቁሩብ ሽግር ኣሎ ኣብኡ። ብግዜ ማራ እሙናት ኣይኮናን። ቆፀራ ትገብር፣ ድሕሪ ፍርቂ ሰዓት ይመፁ፣ ድሕሪ ሰዓት ይመፁ። ኣብኡ ትሽገር ኢኻ ኣብቲ ቆፀራ ወይ ዝተፈላለየ ነገር። ኩሎም ኣይኮኑን ግን ብሓፈሻ እየ ዝዛረብ ዘለኹ። ሕጂ ናይ ካልእ ድማ ከዓ ናይ ስዊዛውያን ሽግሩ እንታይ እዩ? ሓበራዊ ህይወቶም ማራ ፅቡቕ ኣይኮነን። እቲ ምሕባሮም ሲ ማራ ብርቱዕ ኣይኮነን። እዚ ኣብ ሓበሻና ሕጂ ማራ ፅቡቕ ይረኽቦ። ልዕሊ መጠን ኢና ሓበራዊ ህይወት ዘለና። ምስ ካልእ ድማ ከዓ ሞር ንራኸብ ኢና ካብቶም ስዊዛውያን ኣሕዋትና ማለት እዩ። እሶም ሕጂ ኣብኡ ይሽገሩ እዮም። ንሓደ ሰብ ተዓዲሞም ካልኣይ ሰብ ክመፅእ የብሉን። ከምኡ እዩ ብሓቂ። እሶም ንስኻ ተዓዲምካ ንስኻ ኢኻ ትኸይድ። ሕጂ ኣብ ገሊኡ እዋናት ፅቡቕ እዩ፣ ግን ክበዝሕ ድማ ከዓ የብሉን። ክትሓብር ሲ ፅቡቕ ነገር እዩ። ምሕባር ድማ ከዓ ብብዙሕ መገዲ ይድግፈካ እዩ። ሽግር ናይ ፃዕዳ ኣሕዋትና ድማ ከዓ እንታይ ሓደ ማራ ብሎጂክ ጥራይ ይኸዱ። ሓንሳ ሓሳብ ሽዑ እቲ እምነት ይጎድል ማለት እዩ። ኣብ ገሊኡ እዋናት በቃ ሓንሳ ሓሳብ ይበዝሕ፣ ናይ ኣእምሮ ጥራይ ይኸውን። ሽዑ ድማ ከዓ ኣብቲ ናይ እምነት ሽግር፣ ብእምነት ክንከይድ ከም ዘለና ንፈልጥ ኢና ማለት እዩ። ሕጂ ኣብኡ ባላንስ ምትሓዝ ፅቡቕ። ኣብቲ ናህና ድማ ከዓ እቲ ሎጂክ ሓንሳ ሓንሳብ ይውሕድ። ስለ የድልየካ እዩ፣ ክልቲኡ እዩ ዘድልየካ፣ ክጋጣጠም ድማ ኣለዎ። ኣብቲኦም ይበዝሕ ቁሩብ፣ ኣብ ናህና ድማ ከዓ ይጎድል ቁሩብ። ሕጂ ኣብ ሚዛን ተመፂኻ ፅቡቕ ይብሎ። ሕጂ ነናቶም ፅቡቕ ኣለዎም፣ ነናቶም ድኻም ድማ ኣለዎም። ሕጂ ንኩሉ ባይ ኣይትብለንኻ፣ ግን ካብቲ ፅቡቖም ወሲድካ፣ ካብቲ ሓደ ከዓ ፅቡቖም ወሲድካ ትሕዞ ማለት እዩ። ነቲ ሕማቕ ድማ ግን ትገድፎ። ኣብኡ ፅቡቕ፣ ከምኡ እንተተገበረ ፅቡቕ ይብል ማለት እዩ። ብጣዕሚ ዘገርም እዩ ከምቲ ዝበልካዮ። ብጣዕሚ ኣብ ፃዓዱ ክትሪኦ ከለኻ ሲ ኩሉ ግዜ ዘቋፀርዎ ነገር፣ ዝሰኣልዎ ስእሊ ኣብ ኣእምሮኦም ኣለዎም። እታ ዝኾነት እታ ዝሰኣልዋ ስእሊ ተዘይተፈፂማ ካብቲ ብጣዕሚ እዮም ኮንፊውዝ ዝኾኑ ማለት እዩ። እና ኣብኡ ከምኡ ክትሪኦ ከለኻ ኣብ ከምዚ ዋላ ፅቡቕ ተኾነ ዋላ ብዙሕ ነገር ከድምዕ ዋላ ተኸኣለ፣ ግን ጎኒ ጎኑ ከዓ ነቲ ኣብ ኣምላኽ ዘለካ እምነት ናይ ኣምላኽ ፕላኑ ኢኻ ከዓኒ ትኣትዎ ዘለኻ። ኢዶም የእትዉ ኣለዉ ብቲ ናይ ኣምላኽ ሓሳብ ማለት እዩ። እቲ ውፅኢቱ ከዓ ትሪኦ ማለት እዩ፣ ወይ ከዓ ሳዕቤኑ ናይዚ ነገር እዚ ትሪኦ ከዓኒ ኣብ ቸርችታት ዋላ ናይ ፃዓዱ ክርኢ ከለኹ፣ ክዕዘብ ከለኹ ማለት እዩ፣ ዝበዝሑ ልዕሊ ዕድመ ዝኾኑ ሰባት እዮም፣ ዕድመ ዝደፍኡ ሰባት እዮም ዘለዉ። እምነት ግን ኣብ ሓደ ጀነሬሽን ዝተርፍ እምነት ኣይኮነን። ካብ ጀነሬሽን ናብ ጀነሬሽን፣ ካብ ትውልዲ ናብ ትውልዲ ዝመሓላለፍ እምነት እዩ ማለት እዩ። ክሳብ ኣብ መወዳእታ ክንብረና ዝኽእል ናይ ኣምላኽ ሓሳብ መወዳእትኡ ሓሳቡ፣ እቲ ዝለዓለ ሓሳቡ ኩሉ ሰብ ክድሕን እዩ። እዚ ክድሕን እንተ ደኣ ኮይኑ ሰብ ከዓኒ የድሊ እዩ ንዕኡ ዝኾኑ ሰባት ማለት እዩ። ኣምላኽ ሲ ኣብዚ ዘመኑ ኩሉ ግዜ ሰባት ነይሮሞ እዮም። እዞም ሰባት እዚኦም ግን ተዘይተመሓላሊፉ ግን ንኣምላኽ ኣብታ ግዜ እቲኣ ነታ ዘመን እቲኣ ዝኾኑ ሰባት የለውን ማለት እዩ። ብኸምኡ ሕጂ ብሬክ ክኸውን ኣሎ እዚ ትውልዲ ማለት እዩ። እና ብኸምኡ ንዓኻ ጥራይ ዘይኮንካ ትሓስብ ሲ ኣነ ከመይ ገይረ ክሳብ ዝመውት እምነተይ ሕሉ ዘይኮንካ ትብል ሲ እንታይ የመሓላልፍ ኣለኹ ንትውልደይ? እንታይ ከመሓላልፈሎም ኣለን? ብኸመይ እዚ ፅኑዕ ዝኾነ እምነት እንታይ ዓይነት መሰረት ኣለዎም ኢልካ ክትፍትሽ ኣለካ። ኣብ ከምዚ ግን ንኣብነት ሕጂ ብዚ ዝካፈሎ ዘለኹ ሕብረት ብጣዕሚ እየ ዘድንቖም ማለት እዩ። ብዙሕ ሓላፍነት ኣለዎም ወይ ከዓ ብዙሕ ዓይነት ሓሳባት ኣለዎም ብዛዕባ መንእሰያት ማለት እዩ። ዋላ ንእሽተይ ከለኹ ንኣብነት ኣነ ማለት እዩ ስቕ ኢሎም ኣብ ናይ መዘምራን ቦታ የእትዮምና ማለት እዩ፣ ደፊኦምና ማለት እዩ። ናይ ግድን ኣይኮንካ ናብኡ ከተድምዕ፣ ናይ ግድን ኣይኮነን ካብኡ ፀጋኻ፣ ግን ክሳብ እቲ ፀጋኻ ትፈልጦ ግን ምስ ኣምላኽ በቲ ምምልላስካ ካብቲ ሰንበት ሰንበት ሓሊፉ ረቡዕ ረቡዕ ንራኸብ ነርና፣ ካብኡ ሓሊፉ ግን ትመሃሮ ትቐስሞ ነገር ነይሩ እዩ። እና ብጣዕሚ ሓጊዝና ማለት እዩ ንዓይ ማለት እዩ። ብንእሽተይ ከለኹ ሲ እተዊ ተማሂረ፣ ከምቲ ግቡእ ተማሂረ ማለት እዩ። ሽዑ ድሓረ ኣብ ኣገልግሎት ምስ ኣተኹ ዋላ ከዓኒ እንታይ እዩ ፀጋ ኢለ ከለሊ ክኢለ፣ ጠባየይ ከዓኒ ካብኡ ናብኡ ከዓኒ ምስ ሰባት ከዓኒ ፅቡቕ ገይረ ክሰማማዕ፣ ከመይ ገይረ ምስ ዝኾነ ሰብ ክረዳዳእ ሕጂ ብዙሕ ሽግር የብለይን። ሓሳበይ ክገልፅ ሽግር የብለይን። ሕጂ ብዙሕ ፖዘቲቭ ነገር ስለ ዘለዎ ነዞም መንእሰያትና ማለት እዩ ኣብ ናይ ትግርኛ ክነጥፉ ኣብቲ ከምኡ ዘይገብርዎ ቸርችታት ማለት እዩ ክነጥፉ ከም ዘለዎም። ካልኣይ ከዓኒ ከምቲ ዝበሎ ዓንተወይ ሮቢ ምስኦም ከዓ ክንሓብር ማለት እዩ። እቲ ዘለና ፅቡቅ ከነካፍሎም፣ እቶም ዘለዎም ፅቡቅ ናቶም ከዓኒ ክንካፈል ማለት እዩ። ንኣብነት ዋላ መንእስያት ኣለዉ ናይ ሓበሻ እንተ ደኣ ነዊሕዎም ናይ ሓበሻ ቸርች ስለ ዝነውሖም ናብ ጸዓዱ ዝሰግሩ። ሕጂ ኩሉ ማዛዚንካ እዩ፣ ፅቡቅ ነገር ኣሎ። እቲ ዝበለፀ ኢና ንሕና ብፍላይ ሓደሽቲ ወለዶ ኣብዚ ዘለና ጀነሬሽን እቲ ዝበለፀ ነገር ክንወርሶ ኣለና። ኣማዛዚና ካብዚ ሲ እቲ ዝተፈፀመ ጌጋ ክንደግሞ የብልና ናብ ሂወትና ይብል ማለት እዩ።